ዝኸበርኩም ሰማዕትና፣ 6:30 ኣኺሉ ምሉእ ትሕዝቶ ዜና እንሆ። ንምክትታልኩም ብኽብሪ ዝዕድም ዳናይት ተስፋዝጊ። ብቐዳምነት ኣርእስተ ዜና። ኣብ ንኡስ ዞባ ኣፍዓበት ኣብ ኩነታት ቀረብ ማሕበራዊ ኣገልግሎታት ተዘትዩ። ኣብ ንኡስ ዞባ መንደፈራ ሕጽረት መምሃሪ ክፍልታት ንምቅላል ስጉምቲ ተወሲዱ። ኣሜሪካ ድሕሪ 30 ዓመታት ኣብ ከተማ ሞቓድሾ ኤምባሲ ዳግማይ ከም ዝኸፈተት ኣፍሊጣ። ክቡራት ሰማዕትና፣ ቅድሚ ናብ ዝርዝር ዜና ምእታውና፣ ካብ ሚኒስትሪ ሕርሻ ሓበሬታ ኣሎና። ካብ ባሕሪ ዝብገስ ዝናብ ናብ ካልእ ከባቢታት ሃገርና ናይ ምቕጻል ተኽእሎ ስለ ዘሎ፣ ሓረስቶት ንዝኣኸለ ኣዝርእቶም ብኣጋ ዓጺዶም ወይ ጎኒኦም ክእክቡ ሚኒስትሪ ሕርሻ የተሓሳስብ። ዝርዝራት ዜና። ኣብ ንኡስ ዞባ ኣፍዓበት ምስ ነበርቲ 14 ምምሕዳራት ከባቢ ኣብ ኩነታት ቀረብ ማሕበራዊ ኣገልግሎታት ብሓፈሻ፣ ተሳትፎ ኣብ መኣዲ ትምህርቲ ብመንጽር ዝርግሐ ትካላት ትምህርቲ ተዘትዩ። ኣመሓዳሪ እቲ ንኡስ ዞባ ኣቶ ኣሕመድ መሓመድ ኑር ረጀብ ኣብ ዝሃቦ መግለጺ፣ ብመሰረት ዝተኻየደ መጽናዕቲ ትምህርቲ ዘይጀመሩ ኣስታት 13,000 ቆልዑ ስለ ዘለዉ፣ ኣብ መኣዲ ትምህርቲ ክሳተፉ ናይ ሓባር ጻዕሪ ከም ዘድሊ ብምጥቃስ፣ ብቐንዱ ወለዲ ኣብ ምክትታልን ምቁጽጻርን ዕቱባት ክኾኑ ኣዘኻኺሩ። ንከባብያዊ ጽሬትን ጽልውኡ ኣብ ጥዕና ሕብረተሰብን ብዝምልከት ድማ ኣቶ ኣሕመድ፣ ኮም ዝመርሖ መደባት ከባብያዊ ጽሬት ዝምስገን ውጽኢት ይርከቦ ስለ ዘሎ፣ ቀጻልነቱ ክወሓስ፣ ጓሓፍ ኣብ ዝተወሰነሉ ቦታታት ክውገድ፣ ግዜኡ ዝሓለፈ ሃለኽቲ ነገራት ብሓፈሻ፣ ዓይነታት መግቢ ድማ ብፍላይ ምክትታል ክግበረሉ ጸዊዑ። ሓላፊ ኣብያተ ትምህርቲ ኣብቲ ንኡስ ዞባ መምህር መሓመድ ዓሊ እድሪስ ብወገኑ፣ ኣብ ትምህርቲ ዘይሳተፉ ዘለዉ ቆልዑ ከም ዝመሃሩ ንምግባር ጻዕርታት ይካየድ ከም ዘሎን ዘተባብዕ ውጽኢት ይምዝገብ ምህላዉን ብምብራህ፣ ኣብ ምምሕዳር ከባቢ ቀላመት ናይ ካልኣይ ደረጃ ቤት ትምህርቲ ንምኽፋት ዘሎ ውጥን ኣብ ተሳትፎ ብሓፈሻ ናይ ደቂ ኣንስትዮ ድማ ብፍላይ ልዑል ኣስተዋጽኦ ከም ዝህልዎ ገሊጹ። ሓላፊት ቤት ጽሕፈት ዕዮን ማሕበራዊ ድሕነትን ወይዘሮ ፋጥና ሓጂ ድማ፣ ን20 ዓመታት ዘገልገሉ ኣባላት ኮሚተታት ተሃድሶ ስንኩላን ስለቲ ዝገበርዎ ኣበርክቶ ድሕሪ ምምስጋን፣ ንዳግመ ምውዳብ ኮሚተታት ተሃድሶ ስንኩላንን ኣረጋውያንን ዝምልከት መብርሂ ሂባ። ኣኼበኛታት ብወገኖም፣ ኣብ ትምህርቲ ዘተኮረ ኣስተምህራዊ ጎስጓስ ክሕይል፣ ሓለፍቲ ኣብያተ ትምህርቲ ዝገብርዎ ምክትታል ከዕዝዙ፣ ከምኡውን ጓሓፍ ዝውገደሉ ቦታታት ክዳሎ ተላብዮም። ኣብ ንኡስ ዞባ መንደፈራ ሕጽረት መምሃሪ ክፍልታት ንምቅላል፣ ኮም ገንዘቡን ጉልበቱን ኣወሃሂዱ ብዝወሰዶ ተበግሶ፣ ኣብ ሓሙሽተ ዓድታት ብኣስታት 4 ሚልዮን ናቕፋ 23 ተወሰኽቲ ክፍልታት ተሃኒጸን። ሓላፊ ቤት ጽሕፈት ሚኒስትሪ ትምህርቲ ንኡስ ዞባ መንደፈራ መምህር ገረዝጌር ተወልደ ንኤሪና ኣብ ዝሃቦ ሓበሬታ፣ እቲ ድሮ ኣገልግሎት ክህብ ጀሚሩ ዘሎ ክፍልታት ኣብ ኣብያተ ትምህርቲ ነዊሕ ዝባን፣ ኣረጊት መኽረም፣ ኩዶ ፈላሲ፣ ዓዲ ኣብርሃምን ዓዲ ጉዕቦን ከጋጥም ዝጸንሐ ሕጽረት ኣብ ምፍታሕ ልዑል ኣበርክቶ ከም ዝገበረ ኣፍሊጡ። በዚ ዝተሃንጸ ክፍልታት ኣብያተ ትምህርቲ ነዊሕ ዝባንን ኣረጊት መኽረምን ናብ ማእከላይ ደረጃ ክዓብያ እንከለዋ፣ መባእታን ማእከላይን ደረጃ ቤት ትምህርቲ ኩዶ ፈላሲ ድማ ዝነበራ ጽበት ከም እተፈትሐ ዝጠቐሰ መምህር ገረዝጊሄር፣ ህዝቢ ንዝወሰዶ ተበግሶ ሞጊሱ። ኣቐዲሙ ኣብተን ኣብያተ ትምህርቲ ጻዕቂ ተምሃሮ ኣብ ክፍልን ራሕቂ ቤት ትምህርትን ዝጠንቁ ምቁራጽ ይረአ ከም ዝነበረ ብምግላጽ፣ ዝነበረ ጸገማት ተወጊዱ፣ ተምሃሮ ኣብ ከባቢኦም ትምህርቶም ክከታተሉ በቒዖም ምህላዎም ሓቢሩ። ርእሰ መምህራን ናይተን ኣብያተ ትምህርቲ ኣብ ዝሃብዎ ርእይቶ፣ ከጋጥም ዝጸንሐ ምቁራጽ ድሮ ፍታሕ ረኺቡ ከም ዘሎ ገሊጾም። ነበርቲ ብወገኖም ዘይተማልአ ሕጽረት ጠረጴዛታትን ሰደቓታትን ንምምላእ ሚኒስትሪ ትምህርቲ ኣቓልቦ ክገብረሎም ኣዘኻኺሮም። ኣብ ንኡስ ዞባ መንደፈራ 13 ናይ ቅድመ ትምህርቲ፣ 14 ናይ መባእታ፣ ሸውዓተ ናይ ማእከላይ፣ ሰለስተ ድማ ናይ ካልኣይ ደረጃ ኣብያተ ትምህርቲ ከም ዘለዋ ሰነዳት ቤት ጽሕፈት ሚኒስትሪ ትምህርቲ ንኡስ ዞባ የነጽር። መራሕቲ መካይን ሕግታት ትራፊክ ብምኽባር ኣብ ምንካይ ሓደጋ ኣበርክቶኦም ከዕዝዙ ኣዛዚ ፖሊስ ትራፊክ ዞባ ደቡባዊ ቀይሕ ባሕሪ ሜጀር ተኽለብርሃን ዮሃንስ ጸዊዑ። ኣብ ከተማ ዓሰብ ምስ መራሕቲ መካይን ኣብ ዝገበሮ ርክብ ሜጀር ተኽለብርሃን ንምጥሓስ ሕግታት ትራፊክን ሳዕቤናቶምን ብዝምልከት ኣብ ዝሃቦ ሰፊሕ መብርሂ፣ ምልክታት ትራፊክ ምጥሓስ፣ መቐነት ዘይምጥቃም፣ ጥዕና መኪናኻ ዘይምክትታልን ክቱር ናህርን ገለ ካብቶም ብመራሕቲ መካይን ዝረኣዩ ጥሕሰት ትራፊካዊ ሕጊ ምዃኖም ብምሕባር፣ መራሕቲ መካይን ኣብ ምንቅስቓሳቶም ንቑሓት ክኾኑ ተላብዩ። ኣብቲ ዞባ ሓላፊ መርመራ ሓደጋታት ትራፊክ ኣቶ ኣሕመድ ሑሴን ብወገኑ፣ ኣብ ዝሓለፉ ሽዱሽተ ኣዋርሕ ናይ ዘጋጠሙ ሓደጋታት ትራፊክ ጸብጻብ ድሕሪ ምቕራብ፣ ኣብቲ ዞባ ተርእዮ ሓደጋታት ዝጋነን እኳ እንተዘይኮነ፣ ጥሕሰት ሕግታት ትራፊክ ብብዝሒ ስለ ዝረአ ግና፣ መራሕቲ መካይን ጥንቃቐ ከዘውትሩ ኣተሓሳሲቡ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣሜሪካ ድሕሪ 30 ዓመታት ኣብ ሞቓድሾ ርእሰ ከተማ ሶማልያ ዳግማይ ኤምባሲ ከም ዝኸፈተት ኣፍሊጣ። ኣምባሳደር ኣሜሪካ ኣብ ሶማል ዶናልድ ያማሞቶ ብዛዕባ እዚ ብቕድሚ ትማሊ 2 ጥቅምቲ ኣብ ዝሃቦ መግለጺ፣ ሃገሩ ኣብ ከተማ ሞቓድሾ ዳግማይ ኤምባሲ ከም ዝኸፈተት ድሕሪ ምርግጋጽ፣ እዚ ታሪኻዊ ፍጻመ እዚ ሶማል ተመዝግቦ ንዘላ ገስጋስ ዘንጸባርቕ ምዃኑ ኣረዲኡ። ኣብ ከተማ ሞቓድሾ ዝመደበሩ ኤምባሲ ኣሜሪካ፣ ክልተኣዊ ምትሕግጋዝ ኣብ ምድንፋዕ፣ ሃገራዊ ስትራቴጂያዊ ረብሓታት ኣሜሪካ ኣብ ምርግጋጽ፣ ከምኡውን ጸጥታዊ፣ ፖለቲካውን ቁጠባውን ዕላማታት ክልቲኤን ሃገራት ኣብ ምትግባር ኣተኲሩ ከም ዝሰርሕ ኣምባሳደር ያማሞቶ ሓቢሩ ኣሎ። ሶማል ምስ ምውዳቕ ስርዓት ስያድ ባረ ኣብ 1991 ናብ ኲናት ሓድሕድን ምፍሳስ ደምን ድሕሪ ምሽማማ፣ ኣሜሪካ ኣብ ከተማ ሞቓድሾ ንዝነበረ ኤምባሲኣ ከም ዝዓጸወቶ ጸብጻባት ይጠቕሱ። ይኹን እምበር፣ ኣሜሪካ ኣብ 2013 ንፈደራላዊ መንግስቲ ሶማል ወግዓዊ ኣፍልጦ ድሕሪ ምሃባ፣ ዲፕሎማስያዊ ዝምድና ክልቲኤን ሃገራት እናተመሓየሸ ክመጽእ ከም ዝጸንሐ እቶም ጸብጻባት ብተወሳኺ የረድኡ። ኣሜሪካ ኣብ ታሕሳስ 2018 ቀዋሚ ኣምባሳደር ብምምዛዝ፣ ምስ ሶማል ወግዓዊ ዲፕሎማስያዊ ዝምድና እኳ እንተመስረተት፣ ብሰንኪ ጸጥታዊ ስግኣት እቲ ኣምባሳደር ኣብ ናይሮቢ ኬንያ ኮይኑ ንጥፈታቱ ከሰላስል ከም ዝጸንሐ ጸብጻባት ይሕብሩ። ኣሜሪካ ን30 ዓመታት ዓጽያቶ ዝጸንሐት ኣብ ከተማ ሞቓድሾ ዝተደኮነ ኤምባሲኣ ዳግማይ ምኽፋታ፣ ነታ ብሰንኪ ደማዊ ግጭትን ስርዓት ኣልቦነትን ውድቕቲ ሃገር ክትበሃል ዝጸንሐት ሶማል ዓቢ ዲፕሎማስያውን ፖለቲካውን ዓወት ከም ዝኾነ ተንተንቲ ፖለቲካ ቀርኒ ኣፍሪቃ ይገልጹ። ናይ መወዳእታ ዜና። ቀዳማይ ሚኒስተር ሩስያ ዲሚትሪ ሜድቨደቭ ኣብ ኪዩባ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ትማሊ 3 ጥቅምቲ ናብ ከተማ ሃቫና ኣትዩ። ቀዳማይ ሚኒስተር ሜድቨደቭ ኣብ ኪዩባ ኣብ ዝጸንሓሉ እዋን ምስ ፕረዚደንት እታ ሃገር ዲያዝ ካነን ካልኦት ላዕለዎት ሰበ ስልጣንን ተራኺቡ ክዘራረብ ምዃኑ ማዕከናት ዜና ክልቲኤን ሃገራት ኣቃሊሐን። ቀዳማይ ሚኒስተር ሜድቨደቭ ፕረዚደንት ቭላድሚር ፑቲን ኣብ 2014 ድሕሪ ዘካየዶ ናይ ስራሕ ምብጻሕ፣ ኣብዘን ዝሓለፋ ሓሙሽተ ዓመታት ኣብታ ሃገር ተመሳሳሊ ዑደት ዘካይድ ዘሎ ካልኣይ ላዕለዋይ በዓል ስልጣን ሩስያ ከም ዝኾነ ጸብጻባት የመልክቱ። እዚ ድማ መርኣያ ናይቲ ኣብ መንጎ ክልቲኤን ሃገራት ዘሎ ንልዕሊ 50 ዓመታት ዝቐጸለ ጥቡቕ ዝምድና ከም ዝኾነ እቶም ጸብጻባት የረድኡ። ዑደት ቀዳማይ ሚኒስተር ሜድቨደቭ ኣብ ኪዩባ ምብጻሕ ስራሕ ዝፍጽም ዘሎ፣ እታ ሃገር ካብ ኣሜሪካ ከቢድ ቁጠባውን ፖለቲካውን ጸቕጢ ኣጋጢምዋ ኣብ ዘለወሉ እዋን እዩ። በዚ ድማ ዕላማ እቲ ዑደት ብቐንዱ ኪዩባ ካብ ኣሜሪካ ኣጋጢምዋ ንዘሎ ጸቕጢ ንምብዳህ ኣብ እተካይዶ ጻዕሪ ሩስያ ኣብ ጎና ደው ብምባል ከም እትድግፋ ንምርግጋጽ ከም ዝኾነ ምስቲ ዞባ ቅርበት ዘለዎም ተንተንቲ ፖለቲካ ይእምቱ። እዚ ኸኣ ኪዩባ ከምቲ ናይ እዋን ዝሑል ኲናት ደገፍ ናይ ቀረባ መሻርኽታ ክትረክብ ከም ዘይትጽገም ዘነጽር ምዃኑ እቶም ተንተንቲ ብተወሳኺ ይሕብሩ። ፕረዚደንት ፑቲን ኣብ 2014 ኣብ ኪዩባ ኣብ ዘካየዶ ዑደት፣ ሩስያ ነታ ሃገር ካብ እትእውዳ ውህሉል ዕዳ ነቲ 90 ሚእታዊት ከም ዝሰረዞ ዝዝከር እዩ። ብዘይካዚ ኣብዚ ቀረባ ዓመታት ሓያሎ ፊናንሳውያን ትካላት ሩስያ ንጽላት ኢንዱስትሪ ኪዩባ ንምምዋል ዘኽእል ናይ ኣማኢት ሚልዮን ዶላር ስምምዕ ከም ዝኸተማ ጸብጻባት ይጠቕሱ። ቀዳማይ ሚኒስተር ሜድቬደቭ ኣብ ዘካየዶ ዑደት እውን ኣብ መንጎ ሩስያን ኪዩባን ሓያሎ ተመሳሳሊ ስምምዕ ክኽተም ትጽቢት ኣሎ። ኣብቲ ብዕቑር ጸጋታት ሃብታም ዝኾነን ብዘመዝግቦ ዘሎ ቅልጡፍ ቁጠባውን ኢንዱስትሪያውን ምዕባለ ኣቓልቦ ኣውፈርቲ ረኺቡ ዘሎ ደቡብን ማእከላይን ኣሜሪካ ጽልዋኣ ንምሕያል እትጽዕር ዘላ ሩስያ፣ ነተን ካብ ኣሜሪካ ተጻብኦ ከም ዝገጥመን ዝንገረለን ቬኔዙዌላን ኒካራጓዋን ዝርከበን ሃገራት ልዑል ደገፍ ከም እትገብረለን ይፍለጥ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።